ልሳን ሚዲያ ሰላም ዘኸበርኩም ተኸታተልቲ ልሳን ሚዲያ ንሎም ዝተዳረው ዜናታት ስፖርት ሒዘልኩም ቀሪበ ኣለኹ። ሰናይ ምክታል ኣዳላውን ኣቕራብን ከሊፋ ሳልሕ ከሊል ፕሪምየር ሊግ እንግሊዝ ናይ መበል 26 ዙርያ ፀወታታቱ ኣብዚ ቀዳሚ ሰንበት ኣብ ዝቕፅለሉ ማንቸስተር ሲቲ ንዌስትሃም የእንግዳ ክትገጥምያ ዘን ኣብ ቀዳማይን ረብዓይን ደረጃ ተኸይጠን ዝርከባ ጋታታት ኣብ ዘካየዶ ግጥም ካብቶም ናይ ሰሙን ዝኽበሩ ግጥማት እዮም። ብኸም በዓል እንግሊዛዊ ጃማይካዊ ዝመበቀሉ ጉልብታት ቃዓይ ሚካኤል ኣንቶኒዮ፣ ዴክላን ራይስ፣ ጄሲ ሊንጋርድ፣ ቼክ ሪፐብሊካዊ ዙቼክ ዝሓዘ መስመር መጥቃዕቲ ክለብ ዌስትሃም ኣንጻር ሮበን ዲያዝ፣ ስቶንስ፣ ካንሸሎ፣ ወርከር ከምኡውን ሓላ ውልዳት ብራዚላዊ ኤደርሰን ሞራለስ ዝሓዘ መስመር ምክልኻል ሲቲ ዘካየዶ ቅልስ ምዃኑ ጎብለል ኢሉ ዝወፅእ መኖ ምዃኑ ክፍለጥ ኣይከኣልን እዩ። ኣብ ኳ ለቐዳመ ሰንበት ኣብ ዝካየዱ ፀወታታት ዌስት ፍሮም ኣንጻር ብራይተን፣ ሊድስ ኣንጻር ኣስቶን ቪላ፣ ኒውካስል ኣንጻር ወልቭዝ ከምኡ ሰንበት ኣብ ዝካየዱ ግጥማት ቸልሲ ኣንጻር ማንቸስተር ዩናይትድ ዝርከቡ ብርክት ዝበለ ፀወታታት ክካየዱ እዮም። ሰንበት ሰዓት 2 ድሕሪ ቀትሪ ክሪስታል ፓላስ ምስ ፉልሃም፣ ሌስተር ሲቲ ኣንጻር ኣርሰናል፣ ቶተናም ኣንጻር በርንሊ ክፃወታ መደብ ተሰሪዕ ለን ኣሎ። እታ ትማል ሓሙስ ካብ ኤሮጳዊ ሊግ ዝተገለፈት ሌስተር ሲቲ ምስታ ኣብ ውድእ ሰዓት ካብ ኣቡሚያንግ ብዝረኸበታ ሸቶ ዝሓለፈት ኣርሰናል ተካየደ ፀወታ ክኸብዳ ከም ዝኽእል ዝንገር ዘሎ፣ ምክንያቱ ሞራል ክልትዮን ጫፍ ናይ ሓደ ሕንፃፅ ስለ ዘሎ። እዚ ይኹን እምበር ሓደገኛታት ተፃዋቲ ዝሓቀፈት ክለብ ሌስተር ሲቲ ፈታይነት ኮይና ክትቀርብ ግምታት ኣሎ። ኣርሰናል ብወገና ንዘላቶም ስታሪካ ፍፁም ዘይሰኣነ መበል 11 ደረጃ ንምምሕያሽን ናብ ንቡር ቦታ ንምምላስን እዚ ፀወታ ኣዝዩ ከገድሳ እዩ። ሰዓ 6 ፈረቓን ዝጅምርን ብሚልዮናት ትቁፅሮ ተኸታተልቲ ኩዕሶ እግሪ ብሃንቆታ ፅበይዎ ዘለዎ ግጥም ክልተ ዓበይቲ ክለባት ቸልሲ ማንቸስተር ዩናይትድን ክካየድ እዩ። ክልቲኤን ክለባት ኣብ ኤሮጳዊ መድረኽ ኣብ ዝሓለፈ ሳምንታት ፅቡቅ ፀወታን ውፅኢትን ብምዝጋበን ኣብ ፀወታ ዝንተዓዘብቲ ዋህ ዘብል ፀወታ ከንፀባርቃ ተስፊት ይግበረለን። ቶማስ ቱቸል ንቸልሲ ካብ ላምፓርድ ካብ ተቐበለ ላዕለት ኣትሒዙ ክሳብ ለይቲ ሎሚ ስዕረት ከየ መዝገበ ድሕር ምጓዓዙ ኣንጻር ኣብ ካልኣይ ደረጃ ዘለዋ ማንቸስተር ዩናይትድ እንተሰርዓሉ ግጥማት ናይ ብሓቂ መፈተኒ ክኸውን ከም ዝኽእል እዩ ዝንገር ዘሎ። ኣብዛ ፀወታ ቸልሲ ዝያዳ ናይታ ብቕት ማን ሓሙስ ኣብ ናይ ኤሮፓያን ሊግ ግጥም ተፀምደት ማንቸስተር ዩናይትድ ዕረፍቲ ምርካባ ዝሓሸ ብልጫታት ክህልዋ ይኽእል እዩ። ኣብዚ ዓመት ኣመዝጊበኖም ዘለዋ ስታቲክስ ምንዕዘብ ቸልሲ ካብ 25 ፀወታታት ኣብ 12 ፀወታት ዓዊታ ኣብ 7 ማዕረ ተፈላለያ ኣብ 6 ተሳዒራ ብ43 ነጥቢ ብምህላል ኣብ መበል 50 ደረጃ ትርከብ። ማንቸስተር ዩናይትድ ብወገና 25 ፀወታታት ኣካይዳ 14 ዓወትን 7 ማዕረን 4 ስዕረትን ብምዝጋብ 49 ነጥቢ ኣኪባ ኣብ ካልኣይ ደረጃ ትርከብ። ኣብ መንጎን ዘሎ ናይ 6 ነጥቢ ጋር ክገፍሕ ጆ ወይስ ቸልሲ ፍልያታ ክተፅብብ ፅባሕ ሰንበት ስታድዮን ቸልሲ ስታንፎርድ ብሪጅ ክፈርዶ እዩ። ኣብዚ ወሳኒ ፀወታ ብወገን ክልቲ ክለባት ተሃሰይ ተፃዋቲ ምስ ንዕዘብ ብወገን ቸልሲ ምክትል ሓላ ጋንታ ብራዚላዊ ቲያጎ ሲልቫ ምስላፉ ፍርቂ ፍርቂ ኣሎ። ብወገን ማንቸስተር ዩናይትድ ድማ ፈረንሳዊ ፖግባ፣ ማክቶሚናይ፣ ኤዲሰን ካባንን ኣብ ጥርጥር ዘለዉ ተፃዋቲ እዮም። ቶማስ ቱሸል ነቶም ኣብ ዝቕፅል ፀወታታት ሻምፒዮንስ ሊግ ኣንጻር ኣትሌቲኮ ማድሪድ መቕፃዕቲ ዘይስለፉ ተፃወቱ ከም ጆርጂኖ ማውንት ዝኣመሰሉ ተፃወቲ ንሜዳ ክኸቶም ምዃኑ ዳርጋ ዝተረጋግፀ እዩ። ብወገን ማንቸስተር ዩናይትድ እውን ኦሊጋነር ሶልሻየር ንቡርኖ ፈርናንደዝን ፍሬድን ኣብ ግጥን ኣንጻር ሪያል ሶሴዳድ ካብ ድሕሪ ዕረፍቲ ስለ ዘዕረፎም ውፈኢሉ ከሰልፎምን ውፅኢት ክሕዘሎምን ክፍትን እዩ። ክቡራት ተዓዘብቲ እቲ ካብ ዝመፃእቲ ሒዙ ብሉፅ ስራሕ ዝዓመመ ክሳብ ሕጂ ዘይተሰዕረ ዘሎ ቱሸል ዶ ወይስ ሶልሻየር እዩ? ቲሞ ወርነር ዶ ሰኪዕቲ ረክብ ወይስ ማርቆስ ራሽፎርድ? ሓለውቲ ልዳት መንዲ ዶ ወይስ ዲሃያ ልዳቶም ሓልዮም ይወፁ? ግምታትኩም ኣብ ቦታ ኮመንት ክትገድፉልና ብትሕትና ሓትት። ኣብዚ ግዜ እዚ ሓደ ካብ ዝበለፁ ናይ ክንፊ ኣጥቃዕቲ ፕሪምየር ሊግ ኮይኑ ዘሎ ብራዚላዊ ራፋኤል ዲያዝ ቤሎሊ ራፊና ኣንጻር ሳውዝሃምተን ድሕሪ ዘመዝገባ ቅላዕ መፃዕቲ ማልዮ ኣውፅኡ ብውሽጢ ማልዮ ዓብዪ ፅሕፈት ኣር እዩ ነይሩ። እፅሕፈት እዚ እንታይ ኮይኑ ይኸውን ብዝብል ሕቶታት ኣላዒሉ ድሕሪ ምፅንሑ እፅሒፎ ዘሎ መልእኽቲ ነቲ ኣብ ዝቐረባ ግዜ ኣድዩ ብሞት ዝተፈለየቶን ሓደ ካብ ዝበለፁን ኣብ ታሪክ ኩዕሶ እግሪ ዘይርሳዕ ታሪክ ዝፀሓፉን ዝበለፁ ተፃወቲ ዝኾነ ሮናልዶ ዲ ኣሲስ ሞሬራ ሮናልዲንሆ ስድሩ እዩ ነይሩ። ትርጉሙ ከዓ ሙሉእ ፅንዓትን ሓይልን ይሃብ ንስድራ ኣሲስ ሞሬራ ብሰላም ዕረፊ ዶና ሚጓሌና ዝብልን እዩ። ንስድራ ሮናልዲኖ ዘፀናንዕ መልእኽቲ ሓዘል ምንባሩ ተፈሊጡ። ሓፂር ዘኽርታት ኤሲ ሚላን ኣንጻር ማንቸስተር ዩናይትድ ኮርያዊ ጆሰን ፓርክ ዓለምና ካብ ዝረኣየቶም ኤስያውያን ተፃወቲ ብብሉፅነቱ ምስ ቀዳም ወዲ ስራዕ ኮርያዊ ተፃወታይ ማንቸስተር ዩናይትድ ዝነበረ ጆሰን ፓርክ እዩ። ጆሰን ፓርክ ብሰር ኣሌክስ ፈርጉሰን ዝወሃቦ ዝነበረ ስርሒታት ኣብ ምፍፃም ጫፍ ብርሒ ኩናት ኮይኑ ኣገልግል እዩ ሓሊፉ። ኣብ ታሪክ ማንቸስተር ዩናይትድ ካብ ተዝከሩ ተፃወቲ ብምዃን ድማ ፃንሕቱ ዛዚሙ ካብ ማንቸስተር ዩናይትድ ተፋንዩ።
እቲ ዝኽሪ ኤሲ ሚላን ምስ ማንቸስተር ዩናይትድ ኣብ ሻምፒየንስ ሊግ 2010 ኣብ ዝተረኸባሉ ቀዳማይ እግሪ ማንቸስተር ዩናይትድ 2-3 ዓወት ሒዝያ ንዓዳ ተመሊሳ ካልኣይ እግሪ ኣብ ኦልትራፎርድ ኣብ ዝነበረሉ እዋን ድማ ጆሴን ፓርክ ሓደ ዓብዪ ስራሕ ንኽዓይ ብሰር ኣሌክስ ፈርጉሰን ዕዮ ዝተዋህቦ ሰር ኣሌክስ ፈርጉሰን ስሚዕካ ኣለኻ ፓርክ ሎሚ ስራሕካ ኩዕሶ መሓዝ ወይ ሚዛን ፆታ መሓዝ ከምኡውን ኩዕሶ ኣለምሃብ ኣይኮነን ሎሚ ንስራሕካ ንፒርሎ መሓዝ እዩ ኢሉ መኸይሩ ንውሽጢ ሜዳ ስደዶ ተኣምኖሊኽካ እንታይ ጎይጎድለኒ ኣይትበል ከም ዝበሃል ድማ ንፒርሎ ዝኣክል ውሩይ ተፃዋታይ ካብ ስራሕ ወፃኢ ገይሩ ኣምስ እንተበልና ምግናን ኣይኮነን ፒርሎ በቲ ዝፍለጠሎ ቐዲ ፀወታ ማእዝን ንማእዝን ናብ ቀተልቲ ኣጥቃዓቲ ክለቡ ከምቲ ዝድለ ከይከፋፍል ብኮርያዊ ቼሴን ፓርክ ፍፁም ተገትዩ ኣምስዩ ናብቶም ቀተልቲ ኣጥቃዕትን ናይ ክንፍ ተፃወትን ከም በዓል ሮናልዲኖ ቤካም ፓቶ ሃንትለር ኩዕሶ ንኸይሰድድ እትርክብ ብፓርክ ተበቲኹ ናብ ደቂ ጋንቱ ኣለ ፓስ ዝተዋሃበን ድማ ኣብቲ ፀወታትን 22 ኩዕሳቱ ጥራይ ምንባርን ይዝከር ናቲ ውፅኢት ድማ ናይ 4-1 ዓወት ማንቸስተር ዩናይትድ ተዓዊቶም ወፂኦም ሓንቲ እውን ፓርክ ብስሙዋ መዝጊቡ እዩ ብናይ ክልተ እግር ድማ 7-2 ማንቸስተር ዩናይትድ ተዓዊታ ምስ ፓርክ ደሚቑ ዘምሰይ ድማ ዋይን ሩኒ እዩ ዋይን ሩኒ ኣብ ፀወታ 2 ፀወታታትን 2 ሽቶታት ብምዝጋብ ደሚቑ ኣምስዩ ፒርሎ እውን ብዛዕባ እታ ፀወታ ከም ዝኽብል ገሊፅዎ እዩ ፓርክ ቁልጡፍን ዘይደክም ፀዓት ኤሌትሪክን እዩ ኣብዛ ፀወታ ንዓይነ መሓስ ከም ተላእኸብ ብእዋን እዩ ተረዲእኒ ምክንያቱ ወላ ኩዕሶ ምሳይ ዘየላይ ካብ ዙርያ ተንከስ እዩ ዘይርሓቕ ብምባል ተዘክሩ ገሊፁ ጄሴን ፓርክ ምስ ማንቸስተር ዝረኸቡ ፅዋ ነዚ ይመስል 4 ግዜ ተዓዋቲ ፕሪምየር ሊግ 1 ግዜ ተዓዋቲ ሻምፒየንስ ሊግ 3 ግዜ ተዓዋቲ ኤፍኤ ካፕ 2 ግዜ ተዓዋቲ ስፖር ካፕ ሓደ እውን ተዓዋቲ ፊፋ ክለብ ወርልድ ኮይኑ ተዓዊት እዩ ዝኸበርኩም ተኸታተልቲ ኣብ ዘቕፅል መደብና ብትኽሳብ ንራኸብ ሰሰናዩ ንዓኹ ኣዳላውን ኣቕራብን ከሊፍ ኣሳልሕ ከሊል